ገንዘብ ናትና ጉልበት ንኽዝነሉ ሲስተም እዩ ካላ ዘራርባ እንታይ ማለት እዩ ኣብዚ ሕጂ እዋን ዘለና ሰዓት ንኽዝነሉ ባትሪ ሶ ባንክታት ማለት እዩ ነዛ ባትሪ እዚኣ ከም ገንዘብ ጌርኩም ሰድዋ እሞ ነዛ ባትሪ እዚኣ ኣቐምጡ ለይልካ ሂብካዮ ዛ ባትሪ እዚኣ $1,000 ጌርና ንወሰዳ ማለት ኮፒ ጌሮም ክልተ ይገብርዋ ማለት በኻላ ዘራርባ እንታይ ማለት እዩ ናትካ ባትሪ ኣላ ዝኾነ ሰብ ኣይጥቀመላኒ ዘሎ ከዚህና ኣልካለና ይብሉካ ኣለዉ እንደን ንዓኻ ነዚኣ እንዳረኣዩኻ ግን ንኻልእ ሰብካ ብለቓሕ መልክዕ ነቲ ገንዘብ ናትካ ይህብዎ ማለት እዩ ባይ ዘ ወይ ባንክታት ማለት እዩ ብዙሕ ሰብ ዘይፈልጡ ሓቂ እንታይ እዩ ባንክታት ካብቲ ንሕና ነቐምጠሎም ገንዘብ ካብ 5% ክሳብ 7% ጥራይ ዝቕምጡ ስለዚ በኻላ ዘራርባ እንታይ ማለት እዩ ነቲ ናትና 95 ሚእታዊ ዝኸውን ፀዓት ናትና ለጢሖም ንኻልእ ሰብ እዮም ዝብዎ ንድሕሪ እዚ ነዚ ዝተረድኡ ሊቃውንቲ ናይ ኢኮኖሚ እንታይ ዝበሃል ሲስተም ኣምፅኦም ክሪፕቶከረንሲ ዝበሃል ሲስተም ኣምፅኦም ክሪፕቶከረንሲ እንታይ እዩ ብሉፅ ዝገብሮ ንሕዳ ተልኩምኒ ንስኻ ነዛ ባትሪ እዚኣ እንድሕራ ሴፍ ግበረለ ኢልካ ሓደ ቢትኮይን ኣብ ነዛ ባትሪ እዚኣ ተኮይና ሴፍ ግበረለ ኢልካ እንድሕራ ትሂብካዮ ካልኣይ ግዜ ኮፒ ዝገብሮ ኣካል የብሉ ቢኮዝ ኢት ኢዝ ዲሰንትራላይዝድ ስለዝኾነ ማለት እዩ ዲሰንትራላይዝ እንታይ ማለት እዩ ናይ ባንክታት ናይ መንግስታት ኢድ የብሉ ኮፒ ክግበር ኣይክእልኒ ክባዛሕ ኣይክእልኒ ማለት እዛ ባትሪ እዚኣ ክሰዳቶ ኮይና ኣነ ኮፒ ገሮም ኣይኮኑ ዝሰድዎ ወይ ከዓ ኣብ ክሪፕቶከረንሲ ወይ ከዓ ኣብ ብሎክቼን ቢትኮይን ብሎክቼን ዝበሃል ቴክኖሎጂ ይጥቀም ኣብ ብሎክቼን ነዛ ገንዘብ ናተይ እንድሕራ ናብ ካልእ ሰብ ክሰዳቶ ኮይነ ንሳየ ዝሰደለይ ኮፒ ኮነ ዝሰድል ናተይ እንድሕራ ብቢትኮይን ገንዘብ ናተይ ተቐሚጠ ወይ ከዓ ፀዓት ናተይ ተቐሚጠ ንኻልእ ሰብ ኮፒ ገይሩ ይሸጠሉ ቢኮዝ ኮፒ ዝገብር ዓይነት ቴክኖሎጂ ስለዘይኮነ ማለት ዳስ ዋይና ብዛዕባ ክሪፕቶከረንሲ ክንፈልጥ ዘለና ሶ እዚ ብምግንዛብ ሙሉእ ኮርስ ናብ ከባቢ ሰዓትን 10 ደቂቕን ዝኸውን ፉል ኮርስ ብዛዕባ ክሪፕቶከረንሲ ንጀንበርቲ ካብ 0 ክሳብ ቲ ንስኻትኩም ኣድቫንስድ ዝበሃል ደረጃ ክትበፅሕሉ ትኽእሉ ኣብዛ ዩቲብ እዚኣ ዳልየልኩም ኣሎ ከድኩም እንጆይ ግበርዎ ታንክ ዩ